እዙይ ሬድዮ ኤረና ድምጽ ራዲዮ ኤረና እዩ። ሰራዊት ኤርትራ ኣብ ከተማ ዓድዋ ብዝኸፈቶ ሃንደበታዊ ተኽሲ ሓያሎ ሰላማውያን ሰባት ግዳያት ሞትን መቑሰልትን ኮይኖም ሱዳን ዶብ ብምጥሓስ ኣብ ልዕሊ ኢትዮጵያ ወራር ምፍጻማ ንሰላም ዞባ ቀርኒ ኣፍሪቃ ኣብ ሓደጋ ውዲቓቶ ክብል ሚኒስትሪ ጉዳያት ወጻኢ ኢትዮጵያ ገሊጹ። ፕሬዚደንት ሶማል በዘይ ምርጫ ስልጣኑ ንክልተ ዓመታት ከናውሕ ምውሳኑ ኣሜሪካን ሕብረት ኤውሮጳን ኮኒኖም። ኣርእስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ሰራዊት ኤርትራ ኣብ ትግራይ ከተማ ዓድዋ ብሶኒ 12 ሚያዝያ ብዝኸፈቶ ሃንደበታዊ ተኽሲ ሓያሎ ሰላማውያን ሰባት ግዳያት ሞትን መቑሰልትን ከም ዝኾኑ ዝተፈላለዩ ወገናት ካብታ ከተማ ሓቢሮም። ዛጊድ ብዝሒ ናይቶም በቲ ሃንደበታዊ ተኽሲ ዝተቐትሉ ሰባት ቁፅሪ ብንጹር ክፍለጥ እኳ እንተዘይተኻኣለ ብኸቢድን ፎኪስን ዝቖሰሉ ብውሕዱ 20 ሰባት ኣብ ሆስፒታል ይእለዩ ምህላዎም ኣህጉራውያን ትካላት ግብረሰናይ ኣረጋጊፀን። ጠንቅቲ ብሃንደበት ዝተወልዐ ተኽሲ ብንጹር ኣይተፈልጠን። ይኹን እምበር ብመካይን ዝጓዓዝ ዝነበረ ቃፍላይ ሰራዊት ኤርትራ ሓንቲ መኪና ምስ ዓገተቶ ናይ ድብያ መጥቃዕቲ ስለ ዝመሰሎ ነቲ ሃንደበታዊ ተኽሲ ከም ዝኸፈተ ዝተፈላለዩ ወገናት ይጠቕሱ። ሰራዊት ኤርትራ ኣብ ከተማ ዓድዋ ኣብ ልዕሊ ሰላማውያን ሰባት ኣልማማ ተኽሲ ብምኽፋት ኣብ ህይወት ሰላማውያን ሰባት መጉዳእቲ ከም ዘብፅሐ ዝሕበር ዘሎ ቀዳማይ ሚኒስትር ኢትዮጵያ ኤርትራ ካብ ትግራይ ሰራዊታ ክትስሕብ ምዃና ድሕሪ ምግላጽ እዩ። ይኹን እምበር ሰራዊት ኤርትራ ካብ ትግራይ ይስሕብ ዘይኮነ ዘሎ ናብ ሓያሎ ከተማታት ትግራይ ብብዝሒ ዋፍር ምህላው እዮም ናይ ዓይኒ መሰኻኽር ዝጠቕሱ። ሰራዊት ኤርትራ ኣብ ኣኽሱም ጃምላዊ ቅስለትን ካልእ ገበናትን ከም ዝፈጸመ ብመንግስቲ ኢትዮጵያ ዝቖመ ኮሚሽን ሰብኣዊ መሰላት ሃገር ኣብ ዘቕረቦ ጸብጻብ ምጥቃሱ ይዝከር። ኣብ ኣኽሱም ይኹን ካልእ ከባቢታት ትግራይን ብሰራዊት ኤርትራ ተፈጺሙ ዝበሃል ገበናት ኩናትን ምግሃዝ ሰብኣዊ መሰላትን ብናጻ ኣህጉራዊ ትካል ክትጻረውን ጻውዒት ይካየድ ኣሎ። ሱዳን ዶብ ብምጥሓስ ኣብ ልዕሊ ኢትዮጵያ ወራር ምፍጻማ ንሰላም ዞባ ቀርኒ ኣፍሪቃ ኣብ ሓደጋ ውዲቓቶላ ክብል ሚኒስትሪ ጉዳያት ወጻኢ ኢትዮጵያ ምግላጹ ኣገልግሎት ዜናታ ሃገር ሓቢሩ። እቲ ሚኒስትሪ ብ14 ሚያዝያ ብዘርግሖ መግለጺ እዋናዊ ቦወንበር ኢጋድ ተረኪባ ዘላ ሱዳን ንመሬት ኢትዮጵያ ብምውራር ሰላማውያን ሰባት ኣፈናቒላ ከም ዘላ ወቒሱ። ኣብ ርእሲ እዚ ሱዳን ተወሳኺ መጥቃዕቲ ንምክያድ ዘመተ ኩናት ተካይድ ምህላዋ መግለጺ ሚኒስትሪ ጉዳያት ወጻኢ ኢትዮጵያ ተሓሳሲቡ። ሰራዊት ኢትዮጵያ ኣብ ኩናት ትግራይ ድሕሪ ምእታው ሱዳን ድማ መሬት ኢትዮጵያ ንምውራር ከም ዝተጓየየት ዝወቐሰት መግለጺ ካብቲ ወሪራቶ ዘላ መሬት ክትስሕብ ኣህጉራዊ ማሕበረሰብ ፀቕጥቕ ገብረላ ጸዊዑ። ኢትዮጵያ ብመሰረቲ ኣብ 1972 ዝኸተመቶ ሰነድ መረደዳ ዶባት ምስ ሱዳን ናብ ዘተ ክትቀርብ ድልውቲ ከም ዘላውን ኣፍሊጣ። ሱዳን ብወገና እቲ ኢትዮጵያ ተወሪሩ ትብሎ ዘላ ሰፊሕ ናይ ሕርሻ መሬታ ብምልሻን ሰራዊትን ዝተደገፉ ኢትዮጵያውያን ሰፋሮ ኣብዚ 26 ዓመታት ዝሓዝዎ ምዃኑ ገሊጻ። ኣብቲ ካብ 6 ሕዳር 2020 ኣትሒዛ ዘካየደቶ መሬተይ ናይ ምምላስ ዝበለቶ ወተሃደራዊ ወፍሪ ድማ ንዝበዝሐ ክፋሉ ከም ዝተቖጻጸረት ብወግዒ ኣፍሊጣያ። ባርካን ዝተባሃለ ከባቢ ንምቁፅጻር ድማ ምድላዋት ተካይድ ምህላዋት ጠቅስ። ኣብቲ ዞባ ሰራዊት ኤርትራ ንሰራዊት ኢትዮጵያ ብምድጋፍ ይወፍር ምህላው ንወተሃደራውያን ምንጭታት ሱዳን በመጥቃስ ማዕከናት ዜና ሱዳን ኣመልኪተን። ፕሬዚደንት ሶማል መሐመድ ዓብዱላሂ መሐመድ ብዘይ ምርጫ ስልጣኑ ንክልተ ዓመታት ክናዋሕ ብባይቶታ ሃገር ድሕሪ ዝተዋህበ ደገፍ ኣሜሪካን ሕብረት ኤውሮጳን ኮኒኖም። እቲ ውሳኔ ከም ዘጓሃዮ ዝጠቐሰ ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ንዘተ ሰላምን ምውሓድ ጸጥታን ዕንቅፋት ዝፈጥር ክብል ገሊጽዎ። ኣሜሪካ ምስቲ መንግስቲ ዘለዋ ዝምድናን ናይ ሽርክነት መደባትን ዳግመ ግምገማ ክትገብረሉ ምዃና ድማ እቲ ላዕለዋይ በዓል ስልጣን ኣሜሪካ ኣፍሊጡ። ሕብረት ኤውሮጳ ብወገኑ ብዘውፅኦ መግለጺ ፕሬዚደንት ሶማል ብዘይ ምርጫ ንክልተ ዓመታት ስልጣኑ ከናውሕ ምውሳኑ ከም ዘይቅበሎ መልኪቱ። ቀንዲ መሻርክቲ መንግስቲ ሶማል ምዃኖም ዝንገረሎም ኣሜሪካን ሕብረት ኤውሮጳን ንዝበዝሐ ፕሮጀክታት መንግስቲ ከም ዝውምውሉ ይፍለጥ። ብኣሜሪካን ሕብረት ኤውሮጳን ዝምወል ዓቃብ ሰላም ሰራዊት ኣብ ሶማል ኣዋፊሩ ዝርከብ ሕብረት ኣፍሪቃን ሕቡራት ሃገራትን ብተመሳሳሊ ንውሳኔ ፕሬዚደንት ሶማል ተቃዊሞም ኣለዉ።
ኣብ ሸሞንተ ለካቲት ዕድመ ስልጣኑ ዘብቅዐ ፕሬዚደንት ሶማል ምስ መራሕቲ ርእሰ ምሕዳራት ኣብ ስምምዕ ክበጽሕ ስለ ዘይከኣለ ብደገፍ ባይቶታ ሃገር ብዘይ ምርጫ ን2 ዓመታት ኣብ ስልጣን ክጸንሕ ምዃኑ እዩ ኣብ ሰለስተ ዝፍሊጡ መራሕቲ ርእሰ ምሕዳራት ጁባላንድን ፑንትላንድን ድማ ነቲ ፕሬዚደንት ይኹን ንሱ ዝመርሖ መንግስቲ ኣፍልጦ ከም ዘይህብዎ ገሊጾም ኣለዉ ክቡራት ሰማዕትና ዜና ብዝተፈጺሙሎ ዝቕጽል ትሕሶና ኣህጉራዊ መሰላት ኣብ ዘበነ ፍልጠትን ሓበሬታን ብዝብል ኣርእስቲ ንካልኣይ እዋኑ ዝፍኖ ዘሎ ትሕዝቶ ከነቕርበልኩም ኢና ሰናይ ምክትታል ሬድዮ ኤረና መደብ መንስያት ኣብ ሬድዮ ኤረና ሰላም ንዓኹም ይኹን ኣብ ርሑቕን ቀረባን እትርከቡ ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንስያት ከመይ ትቕንዩ ሓሙስ ኮይኑ ንዓኹም ይኹን እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሬ ሰናይ ጻንሖት መደብ መንስያት ኣብ ሬድዮ ኤረና ህዝቢ ኤርትራ ዝተፈላለዩ ሳዕቤናት መግዛእቲ ካብ ዝኸትሉ ግፍዒ ስእነት ሓርነት ስራሕ ኣልቦነት ድኽነትን ኩናትን ክርሕቕን ዝሓሸ ህይወት ክረክብን ናብ ዝተፈላለያ ሃገራት ምስዳድ ካብ ዝጅምር ሓደ ክፍለ ዘመን ተቃሪቡሎ ኣብ ስደት ወሊዱ ተወሊዱ ውሉድ ውላዱ ሪኡን ፈሪን ተባዚሑን ይርከብ ህዝቢ ኤርትራ ሓደ ካብቶም ኣብ ማእከል ናይ ካልኦት ሕብረተሰብ ባህልና ነበረ ቋንቋኡን ባህሉን ዓቂቡ ዝነብር ህዝቢ እዩ ተባሂሉ ክትቀስ ይከኣል ናይዚ ምልክት ድማ ብፍላይ ኣብ ትዕጥቃዊ ቃልሲ ዝነበረ እዋናት ዝነበሮ ጥርንፉነት ብሓባር ምዕያይ ኣዝዩ ግዙፍ ከም ዝነበረ የርኤካ ብርግጽ ኣብ ዝምቋምን ምድጋፍን ብዘይ ስክፍታ ኣብ ቅርዓት ዝወጸሉ እዋን ሓቢርካ ይሄን ምሄን ናይ ምባል ቦኺሩ ዘሎ ይመስል ብዝኾነ እዞም ቀዲሞም ዝተሰደዱ ሎሚ ኣብ ዕድመ እናሓጎን ኣባሓጎን በጺሖም ዘለዉ ወሊዶም ዘዕበይዎም ብዙሓት መንእሰያት ኣለዎም መብዛሕትኦም ካብዞም መንእሰያት ስደት ወይ ኣብ ስደት ምውላዶም ኤርትራውነቶም ዘይበለሎም መንእሰያት እዮም ኣብ ስደት ምዕባዮም ምናልባት ካብቶም ኣብ ኤርትራ ዝዓበና መንእሰያት ዝሓሸ ዕድለኛታት ክቁጽሮም ይኽእል እዩ ምኽንያቱ ኣብ ሕቕፎ ኣቦኦምን ኣዲኦምን ማሚቖም ዓብዮም ንቡር ናይ ንእስነት ዕድሚኦም ኣሕሊፎም ከም መንእሰያት ኣፍቂሮም ተፈቒሮም ተጋግዮም ኣራም ረኺቦም ወዲቖም ዝድግፍን ዘተንስእን ኣይሰኣኑን ከም መንእሰያት ንመጻኢኦም ሓሊሞምን ተሊሞምን ኣብ ዝዓበያዝን ዝማዕበላን ሃገራት ተማሂሮም ፍረ ትምህርቶም ሪኦም ከም መንእሰያት ብንቡር ተፈቒሮም ካብ ኣፍቃሪኦም ነዊሕ እዋን ዘፈላሊ ወልሓንቲ ኣጋጣሚ ከይሃለወ ንቡር ገይሮምን ኣብ ሓዳር በጺሖምን ከም ውጽኢት እዚ ኩሉ ንቡራት ተዓባብያ ድማ ኣብ ዝተፈላለዩ ሞያታት ኣብ ዝለዓለ ደረጃ በጺሖምን ተወዳደርቲ ኮይኖምን ምርኣይ ልሙድ ኮይኑሎ ንሕና ድማ ከም ደቂ ዓድና ሃገርናውን ደድሕሪ ስሞም ትጽዋዕ ስለ ዘላ ንኾርዕን ንሕበንን ንሎም እምበኣር ብዛዕባ ዞም ኣብ ዝተፈላለያ ምዕራባውያን ሃገራት ተወሊዶም ዝዓበዩ ወይ እውን ብናኣሽትኦም ምስ ስድራ ቤቶም ተሰዲዶም ህይወቶም ከም ዝማእምኦም ዝመርሑ ዘለዉ መንእሰያት ካብኡ ሓሊፎም እውን ኣብ ፖለቲካዊ ንጥፈታት ዝሳተፉ ዘለዉ ኩነታቶም ብሓጺሩ ከመይ ይመስል ኣብዘን ሃገራት መሰል ወዲ ሰብ ቅድምን ልዕሊ ኩሉ ነገራት ይስራዕ ከከም ቅዋመን እንተነወሐ ኣብ 5 ዓመት መንግስታዊ ምርጫ ይካየደለን መሰለ ይጉዕጸጽ ኣሎ ኣብ ዝበልካሉ እዋን ኣብ ዝደለኻዮ ግዜ ብውልቂ ይኹን ብሓባር ሰላማዊ ሰልፊ ክትወፅን ቁጥዕኻ ክትገልጽን ትኽእል ሙሳኽ ናህር ዋጋታት ምጉዕጻጽ ማዕርነት ዓሌታውነት ኮታ ኩሎም ምኽንያታት ከተስኡኻን ድምጽኻ ብዓውታ ከተስምዕ ክገብሩኻን ይኽእሉ ንዝዓመፀካ ኣካል ይኹን ትካል ክትከስስን ኣብ ቤት ፍርዲ ጠጠው ኣቢልካ ፍትሒ ክትረክብን እትኽእለለን ሃገራት እየን እዞም ኤርትራዊ ትውልዲ ዘለዎም ዜጋታት እውን
ከም ኩሎም ካልኦት ዜጋታትን መሰሎም ኣብ ዝደለይሉ ኣጋጣሚ መሰሎም ይሓቱ ክሳብ ብደረጃ ስልጣን ድማ ኣብ ፖለቲካን ይሳተፉ እዞም መንእስያት እዚኣቶም መብዛሕትኦም ነታ መበቆል ዓዶምን ዓዲ ስድሮኦምን ዝኾነት ኤርትራ ብዕላልዮም ዝፈልጡዋ ኤርትራ ትበሃል ዓዲ ምብራቕ ፀሓይ ተጋዳላይ ዝበሃል ኩሉ ዝኽእል ፍጡር ኣለዋ ኤርትራ ኢሳያስ ዝበሃል ንኣሜሪካ ብመንኳል ነዊት ዘውፅኣ ነዊሕን ጉሩምን ፕሬዝደንት ኣለዋ እዚ ፕሬዝደንት እዚ ነታ ሃገር ኣብ ጎደና ምዕባለ ይሕንብብ ኣሎ እዚታት እቲ ብርእሲ መብዛሕትኦም ሰፊሩ ዘሎ እዩ እዞም ተሰዲዶም ዝመፁ ዘለዉ መንእስያትከ እንታይ ኮይኖም ምንክበሃሉ ዝህብዎ ምኽንያታት እቲ ካብ ኣፍ ስድሮኦም ዝሰምዕዎ ህግደፋዊ መልሲ እዩ እቲ ዝዓበየ መልሲ ዘይብሉ ሕቶ ግን እዚ ሃገር እዚኣ ምርጫ ይግበረላ እንድዩ ህዝቢ ኤርትራ ንዘይማእምኦ ነገር ኣብ ጎደና ወፂኡ ድምፁ ከስማዓላ ዘይክእለሉ ምኽንያት እንታይ እዩ ኢሳያስ ዝበሃል መራሒ ክንዲ ዓመት እዩ ብግዚያውነት ኣብ ስልጣን ክጸንሕ ኣብዘን ትነብረለን ዘለኻ ሃገራት ካብ ትውለድ ክንደይ መራሕቲ ርኢኻ ኣለኻ ኣብ ኤርትራ ካልእ ክመርሕ ዝኽእል ኣካል ዘየሎ ዶ መስለካ እቲ ሕቶታት ተዘርዚሩ ዝውዳእ ኣይኮነን እዚ ኩሉ ሕቶታት እዚ ዘይመለሰት ኤርትራ በየናይ ስነ ሞጎት ጽቡቕ ዘላ ትመስሎም ኣላ እንድዒ እቶም ኣብ ፖለቲካዊ ጉዳይ ናይዘን ምዕራብ ሃገራት ዝነጥፉ ብዙሓት መንእስያት ብዘይካ ሓደ ክልተ ካብኣቶም ኣብ ኤርትራ ዘሎ ስርዓት ነታ ሃገር ብግቡእ ይመርሓ ከም ዘሎ ዝሓስቡን ኣሚኖም ዝነብሩን እዮም ኣብዘን ዓብዮም ዝነብሩለን ዘለዉ ሃገራት ዓበይቲ ናይ ፖለቲካ ሰባት ኮይኖም ንመንግስቲ ኤርትራ ዘይቃወሙሉ ምኽንያት እንታይ እዩ ሕጁን እንድዒ ናይ ሓደ ክልተ ምኽንያታት ክትሰምዕ እዛ ሃገርና ንቡራይ ትርከብ ተባሂላ ዶ ተረጊማ ይዘብለካ ስድራይ ተቃዋሚት ወይ ተቃዋሚ መንግስቲ ኤርትራ ክኸውን ደስ ኣይብሎምን እዩ ስለዚ ንሳቶም ሕማቕ ከይስምዖም ዝብል ዕባራ ምኽንያትን ክትሰምዕ እዞም ኣብ ምዕራብ ዝነብር ብሚልዮናት ዝቁፀር ስልጡን ህዝቢ ክውክሉን ክመርሑን ዝመጣጠሩ ዘለዉ ኤርትራውያን ስድራ ቤታት ዝወለድዎም መንእስያት እንታይ ወሪድዎም ክትብል ትግደድ በዚ ምኽንያት እዚ ጥራሕ ሓርነት ሰብ እናተገፈን መንግስቲ ኣብ ዝባን ውፅእ ህዝቢ እናንቸቸን ስቕ ምባል ካብ ነብሱ ፍቶት ወፃኢ እንታይ ክኸውን ይኽእል ናይ ሎሚ 60 ዓመት ወዲ ሰብ ንመጀመርያ ግዜ ናብ ህዋ ዝበረረሉ ግዜ እዩ ድሕሪዚ ብዙሓት ተመራመርቲ ጠፈር ናብ ህዋ ተመላሊሶምን ዝተፈላለዩ ፈተነታት ኣካይዶምን ንመጀመርያ እዋን ንህዋ ዝኸደ ሰብ እምበኣር ዩሪ ጋጋሪ ዝተባሃለ ሩስያዊ እዩ ንሱ ኣብ ሚያዝያ 12 1961 እዩ ንበይኑ ናብ ህዋ ዝኸደ ብድሕሪዚ ኣብ 1969 ንመጀመርያ ወዲ ሰብ ናብ ወርሒ ከይዱ ንሱ ከዓ ኣሜሪካዊ ኣርምስትሮንግ እዩ ክሳብ 1972 ደቂ ሰባት ናብ ወርሒ ይኸዱ ነይሮም እዚ ኩሉ ውፅኢት ቴክኖሎጂን ምዕባለን እዩ ሓንቲ ካብዞም ውፅኢት ቴክኖሎጂ ዝኾነት ድማ ሶፊያ ዝተባሃለት ናይ ስዑድ ዓረብ ዜግነት ዘለዋ ሮቦት እያ ስዑድ ዓረብ ንመጀመርያ እዋንያ ንሶፊያ ኣብ 2017 ናይ ሃገራ ዜግነት ዝሃበታ ንሎም እምበኣር ብቢንያምቢ ካብ ኣዲስ ኣበባ ዝተጻሕፈ ኣገረምቲ ሓቅታት ሮቦት ሶፊያ ከም ዝስዕብ ከነቕርበልኩም ኢና እዚ ዘለናዮ ግዜ ልዕሊ ዝኾነ ካልእ ግዜ ኣብ ስነ ፍልጠት ቅልጡፍ ምዕባለን ለውጥታትን ዝረኣየሉ ዘሎ ዘመን እዩ ዓውዲ ስነ ሮቦት ሰብ ሰርሖ ብልሕን ድማ ኣብ ቅድሚ ብምስላፍ ንህይወት ደቂ ሰባት ኣብ ምምርቃርን መዓልታዊ ሽግራትና ኣብ ምፎኻስን ብትግሃት ካብ ዝነጥፉ ዘለዉ ዘመናውያን ዓውድታት ስነ ፍልጠት እዩ ገለገለ ብኽኢላታት እዚ ዓውዲ ዝተማህዙ ምህዞታት ድማ ኪኖት ጠቐምቲ ምዃኖም ኣገረምቲ ክኾኑ ክኢሎም ኣለዉ ሶፊያ ሆንግ ኮንግ ዝመደበሩ ሃንሶን ሮቦቲክስ ዝተባሃለ ናይ ምህንድስና ስነ ሮቦትን ትካል ተማሂዛ ኣብ የካቲት 2016 ዓመተ ምህረት ናብ ህዝቢ ዝወፀት ሰብ መሰል ሮቦት እያ ብልዑል ናይ ምህንድስና ብቕዓት ንሰብ ብምምስሳል ልክዕ ከም ሰብ ክትምሃር ከም እትኽእል ኮይና ዝተሰርሐት ሶፊያ ብኩሉ እንትንኣ እታ ናብ ሰብ ዝቐረበት ሮቦት ዝብል ስያመ ካብ ብዙሓት ወገናት ዝረኸበት እያ
ንሎሚ ገለ ኻባገረምቲ ሓቅታት ብዛዕባ ሶፊያ ክቕርበልኩም ክፍትኒ ሶፊያ ናይ ስዑድ ዓረብ ዜግነት ኣለዋ ኣብ 2017 ንመጀመርያ ግዜ ዜግነት ናይ ሓንቲ ሃገር ዝሓዘት ሮበት እያ ካብ ኩለን ደቂ ኣንስትዮ ዜጋታት ናይታ ዜግነት ዝሃበት ሃገር ስዑድ ዓረብ ዝሓሸ መሰል ዘለዋ ሮቦት እውን እያ ሶፊያ ኣብ ስዑድ ዓረብ እታ ኦንኮ ተባዕታይ ሓላዊ ወይ መጉዚት ዘይብላን ዕባያ ክትገብር ዘይትግደድን ኣንስተይቲ ዜጋ እያ ልዕሊ ሱሳ ስምዒታት ብገጻ ክትገልጽ ትኽእል ሶፊያ ልክዕ ከም ሰብ ኣብ መዓልታዊ ህይወታ ንዘጋጥምዋ ፍጻሜታት ግብረ መልሲ ኣብ ገጻ ናይ ስምዒት ምልክታት ከተርኢ ትኽእል እዚ ማለት ልክዕ ከም ሰብ እንክትሓርቕ ትጽወግ እንክትሕጎስ ፍሽኽ ክትብል ትኽእል ማለት እዩ ንኸናፍራ ኣስናና ንሸፋሽፍቲ ኣዒንታ ንቆርበት ምዕጉርታን ካልኦት ክፋላት ገጻን ብምጥቃም ከም ሰብ ስምዒታት ክትገልጽ ትኽእል ከም ሰብ በኣጋራ ክትንቀሳቐስ ትኽእል ሶፊያ ኣብቲ መጀመርያ እግሪ ኣይነበራን ቅድሚ ገለ እዋን ማሃስታ እግሪ ስለ ዝገበሩላ ግን ኣብዚ ግዜ እዚ ሶፊያ ልክዕ ናይ ሰባት ብዝመስል ኣገባብ ክትንቀሳቐስ ትኽእል ናብ ኢትዮጵያ ዑደት ገይራ ነይራ ሶፊያ ኣብ ሓምለ 2018 ዓመተ ምህረት ናብ ጎረቤት ሃገር ኢትዮጵያ ንዑደት ብምጋሽ ምስ መራሒ ሃገር ኢትዮጵያ ዶክተር አብይ አሕመድ ተራኺባ ነይራ ኣብቲ በቲ መራሒ ዝተገበረላ ናይ ድራር እንጉዶት ሳላ በአይኮግላቭስ ብዝፍለጥ ኢትዮጵያዊ ጉጅለ ክኢላታት ፕሮግራሚንግ ብዝተገበረላ ሓገዝ ቋንቋ ኣምሓርኛ ክትዛረብ ክኢላ ብቋንቋ ኣምሓርኛ ድማ ንዶክተር አብይ ኣዘራሪባቶ ነይራ ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ንሎም ዘዳለናዮ መደብ ከም ዝተኸታተልኩም እዩ ነይሩ ብዘቕረብናልኩም መደባት ዓጊብኩምን ተዘናጊዕኩም ከም እትኾኑ እሙንተና እዩ ክሳብ ዝመጽእ ሐሙስ ምዝተረፉ መደባት ሬድዮ ኤረና ንሓድገኩም ሰናይ ቀነ መደብ መንእስያት ኣብ ሬድዮ ኤረና